ኣምላኽ ይመስገን። እግዚኣብሔር ይመስገን። ቅዱሳን፣ ሰላም ኣምላኽ ንዓኹም ይኹን። ኣብ ዝተፈላለየ ቦታት ኮይንኩም ትከታተሉና ዘለኹም ሰባት መታን ክባረኹ፣ ኣብ ዘለኹም ኮይንኩም ነዚ ብዝተኻእለ መጠን ሼር ክትገብሮ ብትሕትና ክንሓተኩም ኢና። ኣምላኽ ይመስገን። ኣምላኽ ሰናይ እዩ። ከምዚ ሓውና ክብለና ጸንሐ፣ ምሕረቱ ስለ ዘይተወድአ ኣምላኽ ይመስገን። ጸግኡ ካባና ስለ ዘይረሓቐልና ብህይወት ኣለና። ናይዛ መዓልቲ እዚኣ ክንከውን ድማ ኣምላኽ ረዲእና ኣሎ። ኣምላኽ ይመስገን። እስከ ልብና ንኽፈት እሞ ሓንሳእ ሓጻር ጸሎት ሓደ ክልተ ደቂቕ ክንጽሊ ኢና። ኣምላኽ ይመስገን። ሎሚ እውን እግዚኣብሔር ትብለኒ ነገር ኣለካ። ዝሰምዓ ኣእዛን ሃበኒ፣ ዝሪኣ ኣዒንቲ ሃበኒ፣ ምስትውዓለ ይባርኽ ትብለኒ ኩሉ እግዚኣብሔር ቅዱስ ደገ ልበይ ክፈቶ በሎ። ጸልዩ ቅዱሳን ኣብ ዘለኹም ኮይንኩም። እግዚኣብሔር፣ ቃል እግዚኣብሔር ካብ ክልተ ዝኣፍ ሴፍ ዝበሊሕ ኣምላኽ ይመስገን። ከምቲ ካብ ሰማይ ማይ መጺኡ ንምድሪ ካየጠልቀየ ዘይምለስ፣ ከምኡ ድማ ቃል እግዚኣብሔር ካብ ኣምላኽ ወጺኡ ንህዝቡ ካየጸናንዐ፣ ነዚ ዝትከል ተኺሉ፣ ነቲ ዝንቀል ነቒሉ፣ ናይ እግዚኣብሔር ሓሳብ ምኽርን ካይፈጸመ ስለ ዘይምለስ፣ ናትኩም ልቢ ግና ክፈቱ። ሕጂ ኣምላኽ ይመስገን ኣብ ዘለኹም ኮይንኩም። ጎይታ ሎማዓንቲ ሓድሽ ነገር ኣለካ። ሎማዓንቲ ሓድሽ ነገር ኣለካ። ኣምላኽ ይመስገን። ዝገደፍኩም ገዲፍኩም ነዚ ቃል እዚ ክሰምዖ እግዚኣብሔር ይመስገን። ኩሉ ነገራትኩም ሕጂ ጸዶ በልኩም ብሓደ ኮይና ንጸሊ። ብሓደ ኮይና ከዓ ቃል ኣምላኽ መታን ክንመሃር። እንዲላ ሃላ ብሬና ሃና ግላራና ማሴ ኬሉሬና ሃና ግላሃና ማስ እንዲላ ብሬና ሃና ማሴ ሌሃና ግሃና ሼላ ሃና ግላሃና ማሴ ፓጋሎ። እግዚኣብሔር ቅዱስ ይጽላ ኣለኹ። ጸልማት ዘበለ ይቀንጠጥ። የእምሮ ህዝብኻ ንክብርኻ ይቀደስ። ሓድሽ ነገር ይኾን። ሰላም እግዚኣብሔር ኣብ ልዕሊ ደቅኻ ይኾን። እግዚኣብሔር ኣባየ ትንፋስካ ትልእኽ ይፍጠሩ ንገጽ ምድሪ ዝሕድሳ ጽሑፍ እሞ ምሕዳስ ይኹን። የእምሮ ህዝብኻ ንክብርኻ ይቀደስ። ከናፍረይ ድማ ንክብርኻ ይቀባእ። ሓይሊ ብልዕና ይምጻእ። እግዚኣብሔር ትብለና ክንሰምዕ ከነስተውዕል ርድኣና። የእምሮና ክፈቶ። እግዚኣብሔር ቅዱስ ስለ ምሕረትካ ተመስገን። ግዜናን ሰዓትና ንስኻ ተረከቦ። ኩሉ ክብሪ ንዓኻ ይኹን። ኣሜን። ኣምላኽ ይመስገን። ኣብ ዝሓለፈ ሰሙን እንታይ ኢና ርኢና ነርና? ብዛዕባ ነቲ ዝተጸዋዕካሉ ጽውዓ ብቑዕ ክትብል ዝኾነ ሓሳብ ኣብ ኤፌሶን ምዕራፍ 4 ፍቕዲ 1 ዘሎ ሓሳብ ኢና ተበጊስና ነርና። እቲ ቃል ኣምላኽ እንታይ እዩ ዝብል? ደጊም ኣነ እሱር ብጎይታ፣ ጳውሎስ እዩ ንጢሞቴዎስ ዝጽሕፈሉ ዘሎ። ማለት ናብታ ኣብ ማሕበር ኤፌሶን፣ ናይ ማሕበር ኤፌሶን ጓሳ ማሕበር ተባሂሉ ዝእመን ድማ ጢሞቴዎስ ስለ ዝነበረ ማለት እዩ። ነቲ ተጸዋዕካሉ ጽውዓ፣ ነቶም ዝጸዋዕኩሉ ጽውዓ ብቑዓት ኮይንኩም ክትመላለሱ እምዕደኩም ኣለኹ ዝብል ሓሳብ ርኢና ነርና። ኣብቲ ዝሓለፈ ዝረኣናዮ እንታይ እዩ? እቲ ጽውዓ ጀነራል ሓሳብ ኢና ርኢና። ክንደይ ዓይነት ጻውዒት ከም ዘሎ፣ ኣምላኽ ናበይ ናበይ ከም ዝጸውዓና ኢና ርኢና ነርና። ኣምላኽ ይመስገን። ሓደ ካብቲ ጽውዓ ዝረኣናዮ እንታይ እዩ? መጀመርያ እግዚኣብሔር ምሳና ሕብረት ክገብር፣ ማለት ብቃል ኣምላኽ ብጸሎት ምስ ኣምላኽ ሕብረት ክህልወና። እዚ ኸዓ ኣብ ማርቆስ ምዕራፍ 3:13 ኣለና ማለት እዩ። ካልኣይ እግዚኣብሔር ዝጸውዓና ንምንታይ? ንቅድስና ይጸውዕና ኢልና ርኢና ነርና። ንሱ ኸዓ ኣበይ ኣሎ? ኣብ ቀዳማይ ተሰሎንቄ ምዕራፍ 4 ካብ ፍቕዲ 3 ክሳዕ 6 ዘሎ። እንታይ ኢሉሲ? ኣምላኽሲ ንቅድስና እምበር ንርኽሰት ኣይጸውዓናን። ብዘይ ቅድስና ኸዓ ንኣምላኽ ክስምሮ ዝኽእል የለን ዝብል ብዙሕ ጥቕስታት ርኢና ነርና። ኣምላኽ ይመስገን። ሳልሳይ ጸውዓና ጸውዒት ድማ ስለ ስሙ፣ ስለ ስሙ። ሓሳዊ ብምዃንካ፣ ሰራቒ ብምዃንካ፣ ዓመፅ ብምዕማፅካ ኣይበልኩን። ስለ ስሙ ክትከፍሎ ዝግባኣካ ዋጋ ኣሎ። ስለ ስሙ ክንከፍሎ ዝግባኣና ነገር ካብዚ ከነምልጥ ኣይንኽእል ኢና። ጎይታ እንታይ ኢሉ ኣብ ዮሃንስ 16:30-31 እንታይ ኢሉ? ኣነ ኣብ ዓለም ፈተና ኣለኩም ኢሉ ሓቀይ? ኣነ ንዓለም ስዒረ እየ እሞ ኣጆኹም ኢሉ ሓቀይ? ኣብ ዮሃንስ ከ እንታይ ኢሉ? ንዓለም ንስዕረላ ከ እንታይ ኢና ኢሉ? እምነት። ሕጂ ርአዮ፣ ጎይታ እንተ ደኣ ፈተና ኣለኩም ኢልና ፈተና ኣሎ። ስለ ስሙ ፈተና ኣሎ። ካብኡ ከነምልጥ ኣይንኽእል ኢና። ግና እግዚኣብሔር እንታይ ገይሩ? መዋፅኦ ሰሪዑ ኣሎ። ካልኣይ ቆሮንጦስ ምዕራፍ 4:17 ብዛዕባ ክዛረብ ከሎ ሽዑ እንታይ ኢሉ መሲልኩም? እቲ ሽዑ ዝሓልፍ ቀሊል ጸበና ማእለያ ዘይብሉ ብሉጽ ሙሉእ ረዚን ክብሪ እንታይ ገብረና? የዳለወና። ስቓይ ናይ ዘበን ኢሉ ከዓ ሮሜ ምዕራፍ 8 ነቲ ክመጽእ ዘለዎ ኣባና ክግለጽ ዘሎ ክብሪ ኣምላኽ ከም ዘይመዓራረዮ ብዙሕ ጋሻ፣ ብዙሕ ከምዚ ፈተና ክትሓልፉ ከለኹም ኢሉ ያዕቆብ ዋላ ጴጥሮስ ከም ሓደ ጋሻ ነገር ሲ ኣይትቆጽሮ። ንዕኡ እንታይ ገርኩም ኢኹም? ተጸዊዑ ኢኹም። ስለ ስሙ መከራ ኣሎ። ስለ ስሙ ሕጂ ንኣብነት ኣብ ዓድና ዘሎ ቅዱሳን ብብዙሕ መከራን ስቓይን ክሓልፉ ከለዉ ናይ ሰማይ ዕጫ ስለ ዝበጽሖም ጥራይ ኣምላኽ ይመስገን። ስለ ስሙ ክንከፍሎ ካብዚ ከነምልጥ ኣይንኽእል ኢና ማለት እዩ። እቲ ራብዓይ ጻውዒትና እንታይ ኢልና ነርና? ንኣምላኽ ከነገልግሎ ኪዱ ዝብል ኣብ ማቴዎስ ምዕራፍ 28:18 ዘሎ ሓሳብ ኢና። ኪዱ። እቲ ሕጂ እንታይ እዩ? ኩሉ ኣማኒ ኣብ ገጽ ምድሪ ክመላለስ ከሎ ጎይታ ምስ ተቐበለ ካብ እግዚኣብሔር ዝተቐበሎ ሓደራ፣ ካብ እግዚኣብሔር ዝተቐበሎ ሓላፍነት፣ ካብ እግዚኣብሔር ዝተቐበሎ ስፐሲፊክ ዝኾነ ኣሳይመንት ነፍሲ ወከፍና ኣለና ማለት እዩ። ሓደ ሰብ ጎይታ ምስ ተቐበለ ናይ እግዚኣብሔር መንፈስ ኣብ ልዕሊኡ ወይ ድማ ውሽጡ ዳግም ስለ ዝውለድ ዘይረብሕ ሰብ ወይ ድማ ዘይጠቅም ሰብ ወይ ድማ ቤት ኣምላኽ ዘይዓይ ሰብ ወይ ድማ ዕዮን ፃውዒትን ኣገልግሎትን ዘይብሉ ሰብ የለን። እቲ ፃውዒት ክፈላለ ይኽእል እዩ፣ እቲ ኣገልግሎት ክፈላለ ይኽእል እዩ፣ ግን ፃውዒት ዘይብሉ ሰብ የለን። ኣምላኽ መስገን። ስለዚ ሎማዓንቲ እንታይ ክርኢ ደልየ ዘለኹ፣ ነቲ ተፀዋዕናሉ ፅዋዓ ብኸመይ መገዲ ኢና ብቑዓት ንኸውን? ነቲ ተፀዋዕና ፅዋዓ ሲ ብኸመይ መገዲ ኢና ብቑዓት ንኸውን? ጳውሎስ ብቑዓት ኩኑ ኢልና ኣሎ። ኣምላኽ መስገን። መፅሓፍ ቅዱስ ከ ብቑዓት ክንከውን ሲ እንታይ ክንገብር ግባኣና? ሕጂ ኩሉ ግዜ ክንሓስቦ ዝግባኣና ማይንድና ሓደ ሓደ ግዜ ከምዚ ፓሲቭ ላይፍ ይህልወና እዩ። ፓሲቭ ላይፍ ማለተይ፣ እግዚኣብሔር ይዛረበካ። ንኣብነት ንሓደ ሰብ እግዚኣብሔር ነቢይ ክትከውን ኢኻ ይብሎ። ወይ ድማ ንሓደ ሰብ በቃ፣ ኪንግዶም ፋይናንስ ኣብ ኢድካ ከምፅእ እሞ ክባርኸካ ይብሎ እግዚኣብሔር። እዞም ሰባት እዚኦም ሕጂ እግዚኣብሔር እንታይ ዝገልፀ ዘሎ ናይ ዘለኣለም መደቡን ሓሳቡን ምኽሩን ኣብ ሰማይ ብዛዕባኦም ተሓስበ ሰማይ ዘውረዮ፣ ሄቨን ዘውረዮ ብዛዕባኦም ኦልሬዲ ፈሊጦም ኣለዉ፣ ተረዲኦም ኣለዉ። ሕጂ እቲ ነቢየ ክኸውን ዝበለ ሰብ እንተ ደኣ ቃል ኣምላኽ ተዘየንቢቡ፣ ተዘይጸልዩ፣ ምስ ከምኦም ዓይነት ሰባት ኣሾሼት ተዘይኮይኑ፣ ኖ ኣምላኽ ነቢ ክገብረካ ኢሉ እንተ ደኣ ኢዱን እግሩን ኣጣሚሩ ሲ ነቲ ጸዋዕሉ ጽዋዕ ብቑዕ ክኸውን ይኽእል ድዩ? ይኽእል? ኣይክእልን እዩ፣ ምሽ ሓቀይ? እቲ ኸዓ እግዚኣብሔር ክባርኸካ ኢሉኒ እንድዩ፣ በቃ እግዚኣብሔር ክባርኸኒ ኢሉ ኢዱን እግሩን ኣጣሚሩ ኮፍ ተትብል እግዚኣብሔር ክባርኾ ይኽእል? ከምኡ ዝበሃል እዚ እንታይ ሕጂ መሲልኩም? ፓሲቭ ላይፍ እዩ። ጳውሎስ ነዚኣ ምስ ተረድኦቶ እንታይ ኢልዎ ንጢሞቴዎስ ምዕራፍ 2፣ ካልኣይ ጢሞቴዎስ 2:15 ኢሉ፣ ነቲ ቃል ሓቂ ብቕዕና ዘማቕል ዝሕፍር ዘይብሉ ፍቱን ዓየ ጌርካ ንኣምላኽ ከተርእዮ እስከ ጻዓር በሉ። ርኢኹሞ? ጻዓር። ስለዚ እንታይ እየ ዘለኹ ሕጂ? ኣብ ዝኾነ ይኹን ኤርያ ጸውዒትና ክፈላለ ይኽእል እዩ። ገሌና ቢዝነስ ማይንድ ክህልወና ይኽእል እዩ። ገሌና ሎየራት ክንከውን ንኽእል ኢና። ገሌና ሓኻይም ክንከውን ንኽእል ኢና። ገሌና ኣገልገልቲ ኣምላኽ ማለት ሰበኽቲ፣ ወላ እቶም ሓኻይም፣ እቶም ኣገልገልቲ፣ እቶም ኩሎም ኣገልገልቲ እዮም። መዘምራን ክንከውን ንኽእል ኢና። ናይ ጸሎት ግሩፕ ክንከውን ንኽእል ኢና። Whatever it is። ነታ እግዚኣብሔር ኣብ ልብና ኣቐሚጥዋ ዘሎ ክንገብራ ዝግባኣና ነገር ክንገብር መታን ግና፣ ነቲ ጸዋዕና ዝጽዋዕ ብቑዓት ክንከውን እንተኾይንና ግና፣ ከም ሰባት ክንገብሮ ዝግባኣና ነገር ኣሎ። ከም ዝበልኩኹም ናይ ኣምላኽ ፓርት ኣሎ፣ ናይ ሰብ ፓርት ኸኣ ኣሎ። ናይ ኣምላኽ ፓርት እንታይ መሲልኩም? ነቲ እግዚኣብሔር ብዛዕባኻ ዝሓሰቦ ሪቪል ምግላጽ እዩ። ስለምንታይ ከምኡ ኮይኑ መሲልኩም? እንተ ደኣ እግዚኣብሔር ተዛሪቡ ወይስ ክገብሮ እዩ ኢልና እንተ ደኣ ኮይና፣ ከምዚ እንታይ እዩ? ሮቦት ኢና ኮይና ማለት እዩ። ፍቓድ ዘይብልና ወይ ድማ እግዚኣብሔር ይኽእል እዩ። ኣብ እግዚኣብሔር ሕቶ ዝበሃል የለን። ግን ኣምላኽና ናይ ፕሪንሲፕል ኣምላኽ እዩ። ስለዚ ቀዳማይ ነጥቢ፣ ቀዳማይ ፖይንት፣ እቲ እግዚኣብሔር ጸዊዕና ዘሎ ጸውዒት ኣብ ህይወትና ከነፈጽሞ ክንገብሮ እንተ ደኣ ኮይንና፣ ክንገብሮ ዝግባኣና ነጥቢ እንታይ እዩ ኢልኩምኒ? ጸውዒትና ክንፈልጥ ኣለና። What is your calling? ሕጂ እቲ ጸውዒትና ክንፈልጥ ኣለና ክብል ከለኹ ሲ ምኽንያት ምንባረይ እንታይ እዩ? ኣብዛ ምድሪ ይነብር ኣለኹ። ገለገለ ሰባት ጸውዒትካ እንታይ ኢልካ ተሓቲትካዮም፣ እዎ ንኣምላኽ ከምልኽ ብሉኻ። ጽቡቕ እዩ፣ ኦፍ ኮርስ ንኣምላኽ ከነምልኽ። ያ፣ ክነምልኽ ኢና። ጸውዒትካ እንታይ ኢልካ? በቃ ኣምላኽ ክኸብረለይ። ያ፣ ጽቡቕ እዩ፣ ኣምላኽ ክኸብረልና እሱ እዩ። ግን በየናይ መገዲ ኣምላኽ ብኣኻ ዝኸብር? ንኣብነት ሓደ ሓደ ግዜ ሰበኻ ኢኻ ኢሉ እግዚኣብሔር እንተ ደኣ ጸዊዕኒ፣ ኖ፣ ኣነ ነጋዳይ ክኸውን እየ እንተ ደኣ ኢለ ንኣምላኽ ይኽብሮ ኣለኹ ድየ? ኣይኽብሮን ኣለኹ። ስለዚ ሪኹሞ፣ መጀመርያ ነጥቢ ክንገብራ ዝግብኣና ነፍሲ ወከፍ ሰብ ማለት እዩ። ኣብ ስፍራ ኣገልግሎት ዘሎ ክኸውን ይኽእል እዩ። ኣብ ዝተፈላለየ ጽፍሒ ክኸውን ይኽእል እዩ። ኣብቲ ኪንግዶም፣ ኣብቲ ናይ እግዚኣብሔር መንግስቲ ጻውዒትካ እንታይ እዩ? ብኸመይ መገዲ ኢኻ ትፈልጦ? ካልእ ግዜ ክንሪኦ ኢና። ኣምላኽ ብሕልሚ ክዛረበካ ይኽእል እዩ፣ ብቓል ክዛረበካ ይኽእል እዩ፣ ኣብ ውሽጥኻ ኮንቪክሽን ክመጽእ ይኽእል እዩ፣ ርትዕ ክመጽእ ይኽእል እዩ። ብብዙሕ መገዲ እግዚኣብሔር ይዛረብ እዩ። ግን መጀመርያ ነጥቢ እግዚኣብሔር ሲ ኣብዚ ምድሪ ክትመላለስ እንከለኻ ከምዚ በሊዕኻ ሰቲኻ ከምዚ ዓመት ጌርካ ገለገለ ሰባት ድማ በቃ ተመርዔ ወሊደ ገለ መለ ጽቡቕ እዩ፣ ጌጋ ኣይኮነን ንሱ። ግን እሱ ጻውዒት ኣይኮነን። እዚ ኩሉ ሰብ ዝገብሮ ግብሪ እዩ። ኩሉ ሰብ ዝገብሮ ግብሪ እዩ። ወላ እቶም ንጎይታ ዘይፈልጡ ሰባት ዝገብሮ ግብሪ እዩ። ስፐሲፊክ ግና እግዚኣብሔር ብኣና ክገብራ ዝደልዮ ነገር ስለ ዘላ ነዛ ጻውዒት እዚኣ ነፍሲ ወከፍ ሰብ ክንፈልጣ ናትና ሓላፍነት እዩ ማለት እዩ። ቀዳማይ እንታይ ኢለ? ብኸመይ ኢኻ ብቑዕ ትኸውን እንተ ኢለ? ጻውዒትካ እንታይ እዩ? ሓደ ሓደ ግዜ ንኣብነት ኩዕሾ ክንጻወት ከለኹ ሰባት ሲ፣ ሓንሳእ ኪፐር ይኾኑ፣ ሓለውቲ ልዳት ይኾኑ፣ ሓንሳእ ዲፈንደር ይኾኑ፣ ሓንሳእ ሚድፊልደር ይኾኑ፣ ሓንሳእ ብዙሕ ዓይነት ሓቀይ። ሳምታይምስ እግዚኣብሔር ገልገል ሰባት ከምኡ ዓይነት ጊፍት ሰባት ኣለዉ። ከምኡ ዓይነት ጊፍትድ ሰባት ኣለዉ። ግን ስፐሲፊክ ግን መወዳእቱ ግን ናብ ሓደ ነገር እንዳዛዘዩ፣ እንዳዛዘዩ፣ ሕጂ ንኣብነት ሃዋርያ ጳውሎስ ሃዋርያ እዩ ነይሩ። ሕጂ ሃዋርያ ክኸውን ከሎ ጉዕዞ መጀመርያ ኣገልግሎት ክጅምር ከሎ ሲ ብወንጌላውነት ጀሚሩ ኢለ ዝኣምን ኣነ። ከይዶም ጀሚሮም ሓቀይ፣ ሽዑ እንታይ ኮይኖም? ቸርች ፕላንት ገይሮም። ሽዑ እንታይ ኮይኑ? ፓስተር ኮይኑ ሺፐርድ ይገብር ነይሩ፣ ሓቀይ ይዕቢ ነይሩ። ሽዑ እንታይ ገይሩ መሲልኩም? እንደገና ከይዱ ከዓ ንወንጌል ሰባት ያዕትራ። መወዳእታ ግን ከም ሃዋርያ ጳውሎስ ንፉዕ መምህር የለን። እዚ ዝረኣናዮ 14 መጽሓፍ ዕብራውያን ሓዊስካ እቲ ምግላጽ መንፈስ፣ እቲ ናይ ትምህርቲ መንፈስ ኣብ ልዕሊ ሪኢኹሞ፣ ሃዋርያ ኮይኑ፣ መምህር ኮይኑ ይዓይ ነይሩ። እዚ ወንጌላዊ ኮይኑ ይዓይ ነይሩ፣ ሃዋርያ ኮይኑ ይዓይ ነይሩ። ግን ኣብ መወዳእታ ግን ክሪኦ ከለኹ ናቱ ዕዮ ተደራኢኹም ሲ፣ እቲ ናብ መምህርና ዓይነት ጸጋ እናኸደ። ሕጂ እንታይ ይብለ ዘለኹ? ምናልባሽ እግዚኣብሔር ዲፈረንት ዓይነታት ነገራት፣ ጸጋታት ክንርኢ ንኽእል ኢና። ግን ስፐሲፊክ ኣብ መወዳእታ ናበይ ዓይነት ኢኻ ትእዛዝ ዘለኻ ክንርኢ ይግብኣና። ንኣብነት ኢንጂነር ሓጎስ ኣብ ቅድመይ ስለ ዘሎ፣ ከም ኣብነት ክጥቀመልካ ሎማዓንቲ። ኣብ ዝሓለፈ ቃል ኣምላኽ ኣገልጊልና፣ ኣምላኽ መስገን። ክሰብኽ ከም ዝኽእል እግዚኣብሔር ኣብ ብዙሕ እዋን እውን ኣምላኽ ክዛረብ ሰሚዐ ኣለኹ። ናይ ቃል ጸጋ ከም ዘሎ ሪኢኹሞ። ንሎሚ ከዓ ብምንታይ ኣገልጊልና? ብመዝሙር። ኣምላኽ መስገን። የት ካልእ ክዕዮ እንታይ ኣለዎ? ቢዝነስማን። ካልእ ከ እንታይ? ኢንጂነር። ስፐሲፊክ መወዳእታ ግን ናበይ ገጽ እዩ ክዛዚ ግን ባዕሉ እዩ ክፈልጣ ዘለዎ። ሕጂ ኩሉ ትንክፍ ትንክፍ ጽቡቕ እዩ ኣምላኽ፣ ግን ስፐሲፊክ ዳሕራይ ግን ኤክሰል እናገበረ፣ ኤክሰል እናገበረ፣ ኤክሰል እናገበረ፣ ኤክሰል እናገበረ ነቲ ኣምላኽ ዝሃብ ሓላፍነት ክገብር እዩ ማለት እዩ። ስለዚ ጸውዒትና ምስ ፈለጥና፣ እታ ካልኣይቲ ነጥቢ ክንገብራ ዝግብኣና ምድላው እያ። ምድላው። ሕጂ ምድላው ማለት እንታይ ማለት እዩ? ነቲ እግዚኣብሔር ጸዊዕካ ዘሎ ጻውዒት፣ ነቲ እግዚኣብሔር ኣብ ልብኻ ኣቐሚጦ ዘሎ ሓሳብን ምኽርን፣ ነቲ ንብሕጂ ክትገብሮ ዝግብኣካ ድሕሪ 10 ዓመት፣ 20 ዓመት፣ 30 ዓመት ክኸውን ይኽእል እዩ። ብጽቡቕ with excellence ክትፍጽሞ መታን፣ ነቲ ናይ እግዚኣብሔር ሓሳብ ከምቲ ዝግባእ፣ ከምቲ ኣምላኽ ዝደለዮ ጌርካ ክትገልጾ መታን፣ ሕጂ እንታይ ክትገብር ግብኣካ? ክትዳሎ ግብኣካ። ሕጂ ብዙሕ እዋን ንሕና እንታይ ኢና ንገብር? እግዚኣብሔር ሓደ ነገር ምስ ተዛረበና፣ ናይ ምድላው ግዜ እንታይ እዩ ዝመስለና? ናይ ክሳራ ግዜ እዩ ዝመስለና። ናይ ክሳራ ግዜ ኣይኮነን። ብቓል ኣምላኽ ክረዳእኩም። ዮሃንስ መጥመቕ ክመጽእ ከሎ ናብዚ ምድሪ መምጽኡ ይፈልጥ ነይሩ ኣይፈልጥን? ይፈልጥ ነይሩ፣ ሓቀይ? የት ዮሃንስ መጥመቕ ዘመኑ ምሉእ እዩ ተዳልዩ። ክንደይ ዓመት ኣገልጊሉ? ኣክቹዋሊ 6 ወርሒ ኢና ኣገልጊሉ። ጎይታ የሱስ ክርስቶስ ራእይዎ። ጎይታ የሱስ ክርስቶስ ምኽንያት መምጽኡ ናብዚ ምድሪ እንታይ ክገብር ከም ዘለዎ ይፈልጥ እዩ። ሕልፍ ሕልፍ ኢሉ ዝገብረን ናብ ቤተ መቕደስ ምእታው ዘይኮይኑ ሓንቲ ይገበረን። 30 ዓመት ተዳልዩ። ክንደይ ዓመት ኣገልጊሉ? 3 ዓመትን። ኢማጂን ሕጂ ብቁጽሪ ዘመናት እንተሪኢኹሞ ዘገልገልዎ ብጣዕሚ ሒደት እዩ። ብውጽኢታውነት፣ with excellence ዘገልግሎ ግን ከም ዮሃንስ መጥምቕ መን ኣሎ? ጎይታ የሱስ ክርስቶስ ምስኪን ሓቀይ? ኢማጂን ዮሃንስ መጥምቕ ሲ ብሓንቲ ስብከት ሃገር ሙሉእ እንታይ ገይርዋ? ሽፍት ገይርዋ። ብሓንቲ ስብከት ዓብዪ ኣይትበሎ፣ ንእሽቶ ኣይትበሎ፣ ኩሉ ብትሕቲኡ ክጥመቕ መጽያ። ጎይታ የሱስ ክርስቶስ ዊዚን 3 ዓመትን ፈረቓ እንታይ ገይርዋ? ሽፍት ገይርዋ ዓለም። ሪኹሞ? ስለዚ እንታይ ክደልየ ዘለኹ? እግዚኣብሔር ነዚ ነገር ጸዊዕኒ ምስ በልካ፣ ምድላው ብጣዕሚ ወሳኒ እዩ። ምድላው ብጣዕሚ ወሳኒ እዩ። ሕጂ ከም ዝበልኩም ሓደ ዶክተር እንተ ደኣ ሲ፣ ዶክተር ክኸውን እንተ ደኣ ኮይኑ፣ ምጽእ ኢሉ ዶክተር የብል ድዩ? ክመሃር እዩ፣ ሓቀይ? He supposed to pass the process ማለት እዩ። ሓደ ሎየር ናይ ሕጊ ምሁር እየ ኢሉ ኣብ ኦፊስ ተቐሚጡ ክፈርድ እንተ ደኣ ኮይኑ፣ እንታይ ክገብር ኣለዎ? ክጽናዕ ኣለዎ። ኩሉ ኣብ ሓደ ኦፊስ ኣካውንቲንግ ኮንካ ክትቁጸር ተኾንካ፣ እቲ ናይ ኣካውንቲንግ ሲስተም ማስተር ክትገብሮ ትክእል ኣለካ። Yet the same time, in the same manner ድማ ቤት ኣምላኽ እዚ ዓይነት ዝተርእዮ ክህልወና ኣለዎ። ሕጂ ንእሽተይ ክገልጽ ዘለ ሕጂ ኣብዚ ምናልባሽ ትሰምዑኒ ዘለኹም ሕጂ እግዚኣብሔር ጸዊዕኒ ነዚ ነብዚ ብፍላይ ድማ ንኣገልግሎት ኣምላኽ ማለተይ ኩሉ ኣገልግሎት ኣምላኽ እዩ። ስፐሲፊክ ግና ካብተን ፋይቭ ፎልድ ሚኒስትሪ ኣገልግሎት ኣለኒ። እግዚኣብሔር መምህር ክኸውን ጸዊዕኒ፣ ኣገልጋሊ ነቢይ ክኸውን ጸዊዕኒ፣ ሃዋርያ ክኸውን ጸዊዕኒ፣ ፓስተር ክኸውን ጸዊዕኒ ትብሉ ሰባት እንተለኹም ሊስን ኬርፉል ናው። ቃል እግዚኣብሔር ክንበልዕ ይግባኣና፣ ክንምገብ ይግባኣና። እንተ ደኣ ከምዚ ዓይነት ጻውዒት ኣለኒ ዝብል ሰብ እንተ ደኣ ኣሎ፣ ቀዳማይ ነጥቢ ኣብቲ ምድላው እንታይ ክንገብር ይግባኣና? ቃል ኣምላኽ ክንበልዕ ይግባኣና። ኣብቲ ዓንተይ ዝገልጸልኩም ካልኣይ ጢሞቴዎስ ምዕራፍ 2:15 እንታይ ኢሉ? ኣታ ጢሞቴዎስ ወደይ ኢሉ ሓቀይ? ኖ፣ ኖ፣ ከምኡ ኣይኮነን ትብሉኒ። ንርስኻ ግና ነቲ ቃል ሓቂ ብቕዕና ዘማቕል ዝሕፍር ዘይብሉ ፍቱን ዓያዪ ጌርካ ንኣምላኽ ከተርእዮ እንታይ ግበር? ጸዓር። ብኻልእ ቋንቋ እንታይ ዘሎ? ነቲ ናይ እግዚኣብሔር ነገርሲ ከምቲ ኣምላኽ ዝደልዮን ዝሓስቦን፣ ከም ልቢ ኣምላኽ፣ ከምቲ ኣምላኽ ዝበሎ፣ ከም ናትካ ጥበብን ሲስተምን ዘይኮነ፣ ወይ ድማ ንሰባት ከም ጥዕሞም ዘይኮነሲ፣ ከምቲ እግዚኣብሔር ኢልዎ ዘሎ መታን ክትዛረብ፣ ክትእውጅ፣ ክትሰብኽ፣ ከተቕንዕ፣ ክትግስጽ፣ ክትገንሕሲ፣ ነቲ ቃል ኣምላኽ እንታይ ግበሮ? ኣጽንዓዮ። ዝሕፍር ዘይብሉ ማለት እንታይ ማለት እዩ? ጽባሕ ንግሆ ሰቢኽካ፣ ሰቢኽካ እግዚኣብሔር ሲ ወልዳን ዝብለካ እምበር፣ ኣይ እዚኣሲ ንክስቶ ክትሕጉስ ኢኻ ዝብለካ ዓይነት ህይወት ከይህልወካ ሲ፣ ንቃል ኣምላኽ እንታይ ግበሮ? ፕሩቭ ዩርሰልፍ ኢሉ ኣምላኽ መስገን። ኣጽንዕ ኢሎ። እሲ ሕዝቅኤል ምዕራፍ 3 እንተ ደኣ ካብ 3ን 4ን ኬድና እንተንቢብናዮ፣ ፓስተር ኣንብበለይ። እቲ ቃል ኣምላኽ እንታይ ኢሉ? ኣታ ወዲ ሰብ ኢልዎ፣ ነዚ ጥቕሉል መጽሓፍ ብልዓያ ኢሉ፣ ሓቀይ? ከብድኻ ካብ ኣምላእ። ሽዑ እንታይ ኢሎም? ብኡ ጌርካ ኸኣ ንደቂ እስራኤል እንታይ ግበሮም? ተዛረቦም። 3:3 ክሳብ 4። ሕራይ ብሽም የሱስ ከንብቦ እየ። ንሱ ኸኣ ኣታ ወዲ ሰብ ከብድኻ ኣጽግብ፣ ንውሽጢ ከብድኻ እውን በዛ ኣነ ዝህበካ ጥቕላል ምልኣዮ በለኒ። ሽዑ በላዕክዋ። ኣብ ኣፈይ እውን ጥዕምቲ ከም መዓር ጠዓመት። በለኒ ኸኣ፣ ኣታ ወዲ ሰብ ናብ ቤት እስራኤል ኪድ፣ ብቓላተይ ከኣ ተዛረቦም። ራእዩ ሕጂ ሓደ ኣገልጋሊ ንእግዚኣብሔር ወኪሉ ኣብ መድረክ ክቐውም ከሎ፣ ንህዝቢ ኣምላኽ ክምህርን ክምዕድን ክግስጽን ከሎ፣ ካብ እግዚኣብሔር ዝተቐበሎ መልእኽቲ ክህልዎ ኣለዎ። ካብ እግዚኣብሔር ዝተቐበሎ መልእኽቲ ክህልዎ ድማ ምስ ኣምላኽ ብቓል ኣምላኽ ሕብረት ክህልዎ ኣለዎ። እግዚኣብሔር ንሕዝቅኤል እንታይ ይብሎ ዘሎ? ነዛ መጽሓፍ እዚኣ ብልዓያ፣ ከብድኻ ምልኣ ኢሎ። ሽዑ እንታይ ኢሎ? ምስ በላዕኻያ፣ ምስ መላእኻያ ግን ኣብ ክንዳይ ኮንካ ንህዝበይ እንታይ ግበሮም? መዓዶም፣ ተዛረቦም፣ ገስጾም፣ ምለሶም። ነዚ ቃል ኣምላኽ ኣብ ያዕቆብ ምዕራፍ 3 እንታይ ኢሉሲ? ኣሕዋተይ ብዙሓት መምሃራን ክንከውን ኣይንድለ። ንምንታይ? ዝገድድ ፍርዲ ስለ ዘሎ ኣምላኽ መስገን። ስለዚ እንታይ ዝብል ኣለኹ? ከም ዝበልኩኹም ሕጂ መጀመርያ ንጻውዒትና ብቑዓት ክንከውን እንተ ደኣ ኮይንና ጻውዒትና ክንፈልጥ ኣለና። ካልኣይ ክንዳሎ ኣለና። ክንዳሎ ከለና ድማ ሕጂ ስፐሲፊክ ብፍላይ ኣብ ኣገልግሎት እየ ዝዛረብ ዘለኹ። ክንሰብኽ ከነገልግል ክንሓስብ ከለና ናይ ምድላው ግዜ ናይ ክሳራ ግዜ ኣይኮነን። ቃል እግዚኣብሔር ኮፍ ኢልና ክንበልዕ ክንክእል ኣለና። ኮፍ ኢልና ቃል እግዚኣብሔር ክንበልዕ ክንክእል ኣለና። ስለምንታይ መሲልኩም? ቃል እግዚኣብሔር ህይወትን መንፈስን ስለ ዝኾነ፣ እቲ ቃል ክትበልዖ ከለኻ፣ ክትበልዖ ከለኻ፣ ክትበልዖ ከለኻ፣ መንፈስ ናይቲ ቃል ኣባኻ ይኣቱ እሞ፣ ልክዕ እቲ እግዚኣብሔር ዝሓስቦ፣ እቲ እግዚኣብሔር ዝርእዮ ኢኻ ትርኢ ጅምር። ዮሃንስ ምዕራፍ 3 እንታይ ኢሉ? ኣምላኽሲ ኢሉ መንፈሱ ሰፊሩ ኣይህብን ኢሉ። ሽዑ እንታይ ኢሉ? እቲ መንፈስ ኣምላኽ ዘለዎ ኸ እንታይ ይዛረብ ኢሉ? ቃል ኣምላኽ እዩ ዝዛረብ። ቃል ኣምላኽ ከ እንታይ? ይፍውስ፣ የጸናንዕ፣ የናግፍ፣ የጥዒ። ኩሉ ኣበይ ዘሎ ተኢልና? ኣብ ቃል ኣምላኽ። ራእይ ምዕራፍ 10 ካብ 8 ከድኩም ተራኢኹም ፓስተር ኣንበሊ። ራእይ ምዕራፍ 18። ምዕራፍ 18 እንታይ ኢሉሲ? ካብቲ መልኣኽሲ እታ መጽሓፍ ተቐበላ ኢልዎ። ሽዑ በታ ቅልጥ መጽሓፍ ድማ ንኸብድኻ ምልኣ ኢልዎ። ኣብ ኣፍካ ኢልዎ መዓር ክትጥዕም እያ፣ ኣብ ከብድኻ ግን እንታይ እያ? መራር እያ። በላዕኽዋ ኢሉ ሽዑ፣ ኣብ ኣፈይ መዓር ጥዒማትና፣ ኣብ ከብደይ ግና እንታይ ገበረትኒ? መረረትኒ ኢሉ። ሽዑ እንታይ ኢልዎ? ከም ብሓድሽ ድማ ተባህለለይ ኢሉ። ሽዑ ኣምላኽ መስገን። ከም ብሓድሽ ድማ ተባህለለይ። ኣብ እሺ፣ ልዕሊ መንበ። እቲ ካብ 10 ቁጽሪ 8። እቲ ካብ ሰማይ ዝሰማዕክዎ ድምጺ ኸኣ፣ ኪድ እሞ ነታ ኣብ ኢድ እቲ ኣብ ባሕርን ምድርን ደው ኢሉ ዘሎ መልኣኽ ዘላ ንእሽቶ ግንጽልቲ መጽሓፍ ውሰዳ ኢሉ ከም ብሓድሽ ምሳይ ተዛረበ። ኣሜን። ናብቲ መልኣኽ ከይደ ድማ ነታ መጽሓፍ ሃበኒ በልክዎ። ንሱ ኸኣ፣ ውሰድ እሞ ብልዓያ፣ ንኸብድኻ መሪር ክትገብሮ እያ፣ ኣብ ኣፍካ ግና ከም መዓር ጥዕምቲ ክትከውን እያ በለኒ። እታ ንእሽቶ መጽሓፍ ከኣ ኣብ ኢድ እቲ መልኣኽ ወሲደ በላዕክዋ፣ ኣብ ኣፈይ ከም መዓር ጠዓመትኒ። ምስ በላዕክዋ ግና ከብደይ መረረ እሞ፣ ከም ብሓድሽ ከኣ ኣብ ልዕሊ ብዙሓት ህዝብታትን ኣህዛብን ቋንቋታትን ነገስታትን ክትንበይ ይግብኣካ እዩ ተባህለለይ። እሲ ክሳብ ቁጽሪ 11 ኣንቢበ። ኣሜን። ከም ብሓድሽ ድማ ኢሉ፣ ሓቀይ ዲኹም? ከም ብሓድሽ ድማ፣ ኣብ ልዕሊ ብዙሓት ህዝብታትን ቋንቋታትን ነገስታትን ክትንበ፣ ለካ ክትንበ ዝገብረካስ ናይ እግዚኣብሔር ቃል እዩ ምስ በላዕኻ እዩ። ትንቢት ክንብል ከለና ሕጂ እግዚኣብሔር ከም ዝብለካ ኣሎ ጥራይ ኣይኮነን። ትንቢት ክበሃል ከሎ መጽሓፍ ቅዱስ ዝዛረብ ከሎ ነዚ ቃል እንታይ ኢልዎ? ቃል ትንቢት ኢልዎ ኣሎ፣ ሓቀይ? ክንበልዖ ከለና ናይ እግዚኣብሔር መንፈስ ትመልእ፣ ናይ እግዚኣብሔር ቃል ትመልእ እሞ ንህዝቢ ኣምላኽ ክስብ ከለኻ ትንቢት ኢኻ ትነግሮም ዘለኻ። በዚ ቃል ጌርካ ንህዝቢ ኣምላኽ ትምዕድ፣ በዚ ቃል ጌርካ ንህዝቢ ኣምላኽ ትመልስ፣ በዚ ቃል ጌርካ ንሰባት ካብ ጸልማት ናብ ህይወት ተሳግር፣ በዚ ቃል ጌርካ ንሰባት እንታይ ትገብሮም? ኢንካሬጅ ትገብሮም። ነዚ ጳውሎስ እንታይ ኢሉሲ? ኣብ ቅድሚ ሰብ ኢሉ፣ ኣብ ቅድሚ ዓለም ማለት እዩ። ኣብ ቅድሚ ኣሕዋት፣ ኣብ ቅድሚ ኣምላኽ እንታይ ኢና ኢሉ? መኣዛ ክርስቶስ። ሕጂ እቲ ናይ እግዚኣብሔር ሓሳብን ኮንስል ወይ ድማ እቲ ምሉእ ዝኾነ ናይ እግዚኣብሔር መደብ ንህዝቢ ኣምላክ ክንነግሮ እንተ ደኣ ኮይና፣ ምልኣት ቃል ኣምላክ ክህልወና ኣለዎ። ሰብ ነቲ ዝወዓሎ እዩ ዝመስል። ሰብ እንተ ደኣ ኣብ ዜና ውዒሉ 24 ሰዓት ኣልጀዚራ፣ BBC እንተ ደኣ ውዒሉ እንታይ ይኸውን? ኮሮና፣ ኮሮና ሓቀይ? ናይ ሰማይ ዜና ክሰምዕ ከሎ እንታይ ይኸውን? ናይ ሰማይ ዜና ሰሚዑ እንታይ ይብል? እግዚኣብሔር ጓሳይ ዝጎድለኒ የለን። ዋስ ቃል ኣምላኽ እንድዩ። ናይ ሰማይ ዜና ክሰምዕ ከሎ እንታይ ይብል? እግዚኣብሔር ምሳይ እሞ ምንም ኣይፈርሕን ይብል። ናይ ሰማይ ዜና ክሰምዕ ከሎ እንታይ ይብል? መዝሙር 91 የንብቦ። ሕጂ ሪኢኹ እንተ ደኣ ምስ ንእግዚኣብሔር ሕብረት ተጌርካ ናይ ሰማይ ዜና ስለ ቻነል ከፊትካ ስለ ዘለኻ ምድሪ እንታይ ኢሉ ይኮን ዝገድሰካ ንዓኻ? ሰማይ እንታይ ኢሉ ዝገድሰካ? እሲ ስለዚ እንታይ ዘለኹ ብቓል ኣምላኽ ምሉኣት ክንከውን ኣለና። ህይወትና ንሱ እዩ፣ ሓበንና ንሱ እዩ፣ ትምክሕትና ንሱ እዩ። ካብ ቃል ኣምላኽ ወፃኢ ዝስበኽ ስብከት ድማ ፊክሽን እዩ። እንታይ መኽብሎ እየ? ምንም ንየእምሮ ሰብ ምናክ ሓቂ ኣብ ልቢ ግንጥብ ዝብል የለን። ልቢ ሰብ ኣትዩ ርቱዕ ዝገብር ህይወት ሰባት ዝቕይር እንታይ ኢልኩም ሓይሊ ቃል ኣምላኽ እዩ። ኣብ ሓቂ ሓይሊ ቃል ኣምላኽ ተተረዲእና it's powerful, it's powerful። ሓደ ሓደ ግዜ እኮ ሰባት ኢና ሚርና ንጽልየሎም ገለ መለ ጽቡቕ እዩ፣ ጌጋ ኣይኮነን። As long as መጽሓፍ ቅዱሳዊ ዝኾነ ሓይሊ። ሕጂ ምናልባሽ ድምፀይ ትሰምዑ ዘለኹም ሰባት ብዝተፈላለየ ሽግር ኩነታት ትሓልፉ ዘለኹም እዚ ቃል እዚ ሕጂ እውን ንዓኹም ፈውሲ እዩ። ምቕባልን ዘይምቕባልን ምእማን ዘይምእማን ግና ናይ ሰብ ግደ እዩ ማለት እዩ። ስለዚ ሪኹም እንታይ ኢልዎ ሲ ክትንበይ ይግባኣካ እዩ። ዋይ በሊዕዋ እንታ መፅሓፍ። ሕጂ ካብ ውሽጥኻ እንታይ ይኸውን? ሩባ ይውሕዝ ማለት እዩ። ኣምላኽ መስገን። ናይ ምንታይ ሩባ? ናይ ማዕዳ ሩባ። ናይ ምንታይ ሩባ? ናይ ሓሳብ ኣምላኽ ሩባ፣ ናይ ፍቕሪ ሩባ፣ ናይ ቃል ኣምላኽ ሩባ፣ ናይ ትንቢት ሩባ ካባኻ ይውሕዝ። ዋይ ነታ ቃል ስለ ዝበላዕኻዮ። ከምኡ ኢሉ እኮ ማቴዎስ 13:51 እንዲ ከምኡ ኢሉ ሓቀይ? ስለ መንግስቲ ኣምላኽ ዝተምሃረ ሰብሲ ኢሉ ካብ መዝገቡ እንታይ ይገብር ኢሎ? ሓድሽን ብሉይ ነገር የውፅእ ኢሎ። እሺ የውፅእ ኢሎ። ሓደ ግዜ ኤልያስ ናይ እግዚኣብሔር ሰብ ሃዲሙ ካብ ኤልዛቤል ምስ ከደሲ መልኣክ እግዚኣብሔር ተጓኒፍዎ። ኤልያስ ብላዕ ኢሉ። ነገስቲ 19 እዩ ዘለኩም እዚ ካብ 5። ኤልያስ ኢሉ ኣቤት ብላዕ በሊዑ ደቂሱ። እንደገና እንታይ ኢልዎ? ብላዕ ኢልዎ በሊዑ። እንደገና እንታይ ገይሩ? ብሓይሊ ትብል ዕሲ እንታይ ገይሩ? ዝሕዞ ኢሉ ሓቂ ሪኹሞ። ሕጂ ቃል ኣምላኽ እንታይ ማለት ስንቂ ማለት እዩ ንዓኻ። ስለዚ ሓደ ጓሳ ክኸውን ዝደሊ ሰብ፣ ናይ እግዚኣብሔር ኣገልጋሊ ክኸውን ዝደሊ ሰብ ጓሳ ስለ ዝኾነ ንህዝቢ ኣምላኽ ዝግባእ መግቢ ክምግብ እንተ ደኣ ኮይኑ እንታይ ክገብር ኣለዎ? ቃል ኣምላኽ ክምገብ ኣለዎ። እና ንሱ ክብላዕ ኣለዎ ቃል ኣምላኽ። It's a principle ማለት እዩ። I'm telling you፣ ናይ ብሓቂ እዘን ፕሪንስፕል እዚአን እንተ ደኣ ተኸቲልና we never fail at life. It's just a principle። እዚ ነፀዋዕና ዝፀዋዕ ብቑዕ ንኸውን ፃውዒትና ክንፈልጥ ከለና ካልኣይ እንታይ ኢልና? ምድላው ብቃል ኣምላኽ። ግዜ የብለኝ ንኩሉ ክገልፆ። ኣብቲ ምድላው እታ ካልኣይቲ እንታይ መሲልኩም? ናይ ጸሎት ህይወት ምህላው። ኣምላኽ መስገን። ናይ ጸሎት ህይወት ምህላው። ጸሎት ብዙሕ እዋን ሕጂ ኣብ ቤት ኣምላኽ በቃ ከም ዝተረስዐ ኣርት ወይ ድማ ጸሎት በቃ ንሕና እንታይ ኢና ሽግር ክሽግረና ከሎ ሃበኒ ግበረለይ ገለ ጽቡቕ እዩ፣ ጌጋ ኣይኮነን። እዚ ግን እንታይ መሲልኩም? ቻይልዲሽ ነገር እዩ። ናይ ከምዚ ሓደ ኣብ ቤት ኣምላኽ ቆልዓ፣ ኣብ ቤት ኣቦኻ ከለኻስ ናይ ቆልዓ ባህሪ እዩ። ጸሎት ቀዳማይ ትርጉሙ ምስ ኣቦኻ ሕብረት ምግባር እንድዩ። ካልኣይ ጸሎት እንታይ መሲልኩም? ኣብቲ መሶብ ዓለም ትራንስፖርት እዩ ዝኾነካ ንዓኻ። ወይ ድማ ጸሎት in behalf of you፣ ኣብ ክንደኻሲ መለኮታዊ ሓይሊ ጣልቃ ንምእታው፣ ስጋኻ ማሲ ከምዚ ናትካ ዓቕሚሲ ዶሚኒየን ክገብሮ ክደሊ ከለኻ እንታይ ደሊካ? ጸሎት ደሊካ። ኤልያስ ርኢኹሞ? ነገስቲ 18 ኣለኩም ካብ 40። ዝናብ ንክመጽእሲ እግዚኣብሔር ተዛሪቦ እኮ እዩ። ዝናብ ከምጽእ ኢሉ ሓቀይ። ኤልያስ ግን እንታይ ገይሩ? ጸልዩ እንደገና፣ ጸልዩ እንደገና። ስለዚ ጸሎት ባይ ዘ ወይ ከምዚ ንኣብነት ሎማዓንቲ ኢንጂነር ኣብ ቅድሚ ስለ ዘለኻ ብዛዕባ ጸሎት ንኣብነት ኢንጂነር ሲ ኖ ኖ ኣነ እኮ ኣብ ቸርች ኣገልጋሊ ኮንኩን ገለ ገለ እየ። ከምኡ ዝጽሊ ሰብ የለን። ቢዝነስ ማን እሺ። ሕጂ ጸሎት ክብል ከለኹ ሕጂ ንኣብነት ፓስተር ኣክሊሉ እንተጸለ ኖ ወንደር፣ ኣነ ተጸለኹ ኖ ወንደር። That's our calling ማለት እዩ። ግን ብዛዕባ ጸሎት ክንሓስብ ከለና ግን each and every ኩልና ናይ ጸሎት ህይወት ክህልወና ኣለዎ። ነዊሕ እንከይድ ተደኣ ኮይና ነቲ እግዚኣብሔር ዝረኣየልና ነገር ክንወርስ እንተ ደኣ ኮይና ናይ ጸሎት ሓይሊ ብጣዕሚ ብጣዕሚ ዲናይ ዝግበር ነገር ኣይኮነን። ጎይታ የሱስ ክርስቶስ ናብ መስቀል ክኸይድ ከሎሲ እንታይ ገይሩ? ሓቀይ ጸልዩ ሰለስተ ግዜ። ሽዑ እንታይ ኢሉና ኣምላኽ? ዘበርትዖ መልኣኽ ድማ እሲ ጸሎት እንታይ ዝገብር መሲልኩም? ስፒሪት ሪሊዝ ዝገብር፣ ኤንጀሊክ ሪሊዝ ገይሮሞ። ኩሎም ናይ እምነት ኣቦታት ናይ ጸሎት ሓይሊ ተረዲኦም ነይሩ። ኣምላኽ መስገን። ስለዚ ረዮ ሕጂ ብጸሎት ግዜ ምውሳድ ምስ ኣምላኽ ሲ ናይ ክሳራ ግዜ ኣይኮነን። I have a lot of testimony ስለ ጸሎት። I mean it. It's my life. ብዙሕ ማእለያ ዘይብል ምስክርነታት ኣለኒ። ዘይከኣል ዝበሃል ነገር ብቴሌፎን ጸሊና ለም ተፈወሱ። ጆይ ምስክር እዩ። ክንደይ ግዜ ምስክር ኣለና። We pray and we pray። ስለዚ ብቃል ኣምላኽን ብጸሎትን እንታይ ክንገብር ግባኣና? ክንዳሎ ግብኣና። እንተ ደኣ ሓደ ሰብ ካብ ቃል ኣምላኽን ካብ ጸሎትን ወጻኢ ህይወት ተለዎ፣ ነቲ ጸዋዓሉ ጽዋዕ ብቑዕ ክኸውን እየ ማለት ሓሶት። ኣማኒ ክኸውን ይኽእል እዩ፣ ክድሕን ይኽእል እዩ። እቲ እግዚኣብሔር ኣብ ህይወቱ ሓሲቦ ዘሎ ደስቲኒ ካይበጽሐ ግን ክመውት ይኽእል እዩ። ካይፈጸመ ግን ክሓልፍ ይኽእል እዩ። ስለዚ ከም ህዝቢ ኣምላኽ ነቲ እግዚኣብሔር ጸዋዕና ጻውዒት ብቑዓት ክንከውን እንተ ደኣ ኮይንና፣ ጻውዒትና ንፍለጦ፣ ቀዳማይ፣ ካልኣይ ከኣ ንዳሎ። ክንዳሎ ካብ እንታይ ኢና ንዳሎ? ብቓል ኣምላኽን ብጸሎትን። ሳልሳይ ነጥቢ፣ እግዚኣብሔር ጻውዒት ምስ ነገረካ፣ ምስ ፈለጥካ፣ ምስ ተረዳእካ፣ ምስ ተዳለኻ ክትገብሮ ዝግባኣካ ነገር እንታይ እዩ ኢልኩም? ጭካነ ልቢ ክህልወካ ኣለዎ። ክትጭክን ኣለካ ማለት እንታይ ማለት እዩ? ብዘይተመቕለ ልብሲ ነታ እግዚኣብሔር ጸዊዕካ ዘሎ ነገርሲ ፈኳስ ኮይንካስ፣ ፈኳስ ኮንካ ንዓ ንምግባርሲ ክሳዕ ሞት እውን እሙን ክትኮን ኣለካ። ክሳዕ ሞት። እንተ ደኣ ኮምፕሮማይዝ ላይፍ ተለካ፣ ሪኹሞ ጳውሎስ ሓደ ግዜ እንታይ ኢሉሲ? ሕጂ ኸ ንሰብ ድየ ክሕግዞ ዘለ ዘለኹስ ንኣምላኽ ኢሉ። ንሰብ ክሕግዝ ዝብል ነይሩስ ሓቀይ ጸላኢ ኣይሁድ ኣይምኾንኩ ነይረ። ፈኳስ ጭካነ ህይወት እንታይ እዩ ዝሕግዘካ ዝመሲልኩም? ኩሎም ዕብራውያን 11 እንተ ርኢኹም ኣብዚ ጭካነ ህይወት ዝነበሮም ሰባት እዩ። ሃልሃልታ ሓዊ ጥፍኡ፣ ኣፍ ኣናብስ ዓጸዉ፣ ከም ዝገበሩ ክብለና ከለሲ ዝጨከነ ህይወት ነይርዎም። በዓል ዳንኤል ጨከነ ህይወት ነይርዎም። በዓል ዮሴፍ ጨከነ ህይወት ነይርዎም። ማለት ነቲ ናይ እግዚኣብሔር ሓሳብ ምኽሪ፣ ነቲ እግዚኣብሔር ኣብ ህይወቶም ሓሲብዎ ዘሎ ነገር ክኸውን እንተ ደኣ ኮይኑ፣ ካባና እንታይ ድለት ኢልኩምኒ? ጭካነ፣ ኮምፕሮማይዝ ዘይብሉ ላይፍ። ናይ ብሓቂ ይብለኩም ዘለኹ። ዋጋ ይኸፍል ድዩ? የስ ይኸፍል እዩ። ዋጋ ይኸፍለካ ድዩ? ግን ፓስተር ኣኽሊሉ ዝብላ ቃላት ኣላ፣ ኩሉ ግዜ ደስ ዝብለኒ። ዝኾነ ነገር ሲ፣ ብፍላይ ኣብ ዛዕባ ምሃብ፣ ካብ ኢድካ ወፂኡ ማለት ሲ ጠፊኡ ማለት ኣይኮነን። ሕጂ ርኦ ጎይታ እንታይ ኢሉ ሲ ኣብ ሓደ ስፍራ፣ ኣብ ማርቆስ ኣንበለይ ፓስተር፣ ማርቆስ 8:16፣ 34፣ ሶሪ። ወይ ደሓን ማቴዎስ ምዕራፍ 10:38። 10:38። ብሽም የሱስ ከንብቦ እየ። መስቀሉ ኣልዒሉ ደድሕረይ ዘይስዕብ ንዓይ ኣይበቅዕን እዩ። እቲ ንህይወቱ ዝረኽባ ከጥፍኣ እዩ፣ እቲ ንህይወቱ ምእንታይ ዘጥፍኣ ኸኣ ክረኽባ እዩ። ንኣኻትኩም ዝቕበል ንዓይ እዩ ዝቕበል፣ እቲ ንዓይ በቃ። ዝቕበል ድማ ነቲ ዝለኣኸኒ እዩ ዝቕበሎ። በቃ መስቀሉ ኣልዒሉ ደድሕረይ ዘይስዕብ ንዓይ እንታይ ይገብር? ርእይዎ። ከምዚ ዝተጋለመጠ መሽን ስምዓካ ሓቀይ? ህይወቱ ዘጥፍኣ እንታይ ክገብራ እዩ? ዝዕቅባ ኸ እንታይ ክገብራ እዩ? ግልምጥሽ ኮይኑ ስምዓካ ምሽ? ብኻልእ ቋንቋ እንታይ ማለት እዩ? ንእግዚኣብሔር ሓደራ ሂብካዮ ወይ ስለ ኣምላኽ ኢልካ ዝኾነ ነገር ጌርካሲ ካብ ኢድ ኣምላኽ ዝብላዕ ነገር የለን። ነዚ እዩ ሓደ ግዜ ጎይታ እንታይ ኢሎም ደቂ መዛሙርቱ ሲ ስለ ስመ ኢሉ፣ ስለ ኢሉ ሓቀይ ከምዝን ከምዝን ከምዚ ሓድሲ ኣብ ሰማይ ናይ ዘላለም ህይወት ኣላቶም። ሹር ኢሉ ካልኣይ ከ ስደት ኣላታ፣ ሳልሳይ ግን እንታይ ኣላ? 100 ካዕበት። ሕጂ እንታይ እየ ዝብል ዘለኹ? ነቲ እግዚኣብሔር ዝጸውዓካ ጻውዒት ብቑዕ ክትከውን እንተ ደኣ ኾንካ ዝጨከነ ህይወት ክህልወና ኣለዎ። ሕጂ ዝጨከነ ጻውዒትካ ብቅድስና ንክትነብር ክትጭክን ኣለካ። ብጽድቂ ንክትነብር ክትጭክን ኣለካ። ነቲ እግዚኣብሔር ዝረኣየልካ ነገር ሲ ከም ዝበልኩም ክሳዕ ሞት እውን ክንከውን ሲ ጭካነ ህይወት ክህልወና ኣለዎ። እዚ ክንላመዶ ኣለና። ኣምላኽ ይመስገን። ናይ ብሓቂ ስለ ክርስቶስ ተዝኾነለይ፣ ናይ ብሓቂ እግዚኣብሔር ምስክር ይብለኩም ዘለኹ። ኣብ መወዳእታ ኣገልግለ ግዜ ምስ ሓለፍና ኣምላኽ ዝልምኖ ሲ ስለ ስሙ ብሰማይ ክትሓልፍ መን ክበኒ? ኣበይ ክርከብ? ንሕና ግን ሕሪኦም ሕጂ ግን በቃ ኣዚፍ ኣብ ምድሪ ክሳዕ ንነብር ሲ ሓሳብና ኣብ ምድሪ ስለ ዘሎ ግን በቃ እቲ ናይ እግዚኣብሔር ነገር ንፈርሖ ገለ ሰማያዊ ኢና እኮ ንሕና። ዘፍርሓና የለን። ክንጭክን ኣለና። ኣምላኽ ይመስገን። ስለ ስሙ ኢልና። ሕጂ ናይ ሎም ኣርእስተይ ግን እንታይ እያ? ነቲ እግዚኣብሔር ጸዊዕካ ዘሎ ጻውዒት ብቑዕ ክትከውን እንተ ደኣ ኾንካ ግን ጭካነ ህይወት ክህልወካ ኣለዎ። ኮምፕሮማይዝ ህይወት ዘይብሉ። ኣምላኽ ይመስገን። ኣብ ግንባርካ ተረም ክትገብር ኣለካ። ልብኻ ክምቀል የብሉን። ብኩነታት ልብኻ ክምቀል የብሉን። ብነገራት ልብኻ ነገር እግዚኣብሔር ጸዊዕካ ኣሎ፣ ተረዲእካ ኣሎ፣ ንዓ ትነብር። ተስፋ ኣይቆረጽካ። ሓደ ሓደ ግዜ ክትዓይ፣ ክትዓይ፣ ክትዓይ ከለኻ፣ ከምዚ ኢንስታንት ሪዛልት ስለ እንደሊ ክላእ ትብል። ኖ። እሙን ጥራይ ክትከውን ኣለካ። ኣምላኽ ይመስገን። ብጭካነ ላይፍ ክንነብር ክንክእል ኣለና። እንተዘይኮይኑ ናይ እግዚኣብሔር ሓሳብ ኣይንፈጽምን ኢና። ህይወቶም ሲ ክሳዕ ሞት ኣፍቀርዎም ከ ኢሉ ቃል ኣምላኽ። ራእይ 12 ከምኡ እዩ ዝሓቀይ። ሳላ ቃል፣ ሳላ ደም እቲ ገንሸልን፣ ሳላ ቃል ምስክርቶም እንታይ ገብሮ? ሽዑ እንታይ ኢሉ ቃል ኣምላኽ? ህይወቶም ድማ ክሳዕ ሞት እንታይ ገብርዋ? ይመስለኒ ኣነ፣ ናይ ብሓቂ ኣይተጻሕፈን ይመስለኒ። በዓል ጳውሎስ ታሪኽ ከምጽእ ኣለኹ ሲ ንኣምላኽ ዝለመኑ ኮይኑ ይስምዓኒ ብሰማንነት ክሓልፍ ይመስለኒ። ናተይ ትዕዝብቲ እዩ እዚ። ጽባሕ ንግሆ ኣብ ሰማይ ምስ ከድና ክንሓቶ ኢና ንጳውሎስ። በቃ ንኣምላኽ ሲ በቃ ብጃኻ ኢሉ ዝለመኖ ስልሶም ተሰብ ይመስለኒ ኣነ። ያ፣ it's a worthy። ስለዚ እንታይ ክብል ዘለኹ? ኩልና ሕጂ ብሰማንነት ንሓልፍ ማለት ኣይኮነን። ግን ኣዝ ሎንግ ኣዝ ኣብ ገጽ ምድሪ ስጋዕ ዘለና ሲ ንእግዚኣብሔር ሓሳብ ምኽርን ክነፈጽም፣ ነቲ ጽዋዕና ጽዋዕ ብቓዕ ንከውን ሲ ዝጨከነ ህይወት ክህልወና ይግብኦ። እዚ ግዜ ስለ ዘይብለይ ናይ ክልተ ሰባት ክነግረኩም። መጽሓፍ ሩት ካብ 1 ክሳብ 18 ኺዱ። ታሪክ ትፈልጡ ኢኹም። ናሚ ካብ ኢየሩሳሌም ሓዲጋ ናብ ሞኣብ ምስ ከደሲ ኩሉ ታሪክ ትፈልጡ ኢኹም። ሰብኣያ ሞይቱ፣ ክልተ ደቃ ሞይቶም። ሽዑ ቃል ኣምላክ ዛረብ ከሎ እንታይ ኢሉ? ኣንብበለይ ፓስተር፣ ካብ 18 ጥራሕ ኣንብበለይ። 18? እወ። ብሽም የሱስ ከንብቦ እየ። ምስኣ ንምኻድ ከም ዝቖረጸት ምስ ረኣየት ምዝራባ ሓደገት። ናብ ቤትልሔም ክሳዕ ዝበጽሓ ኸኣ ክልቲኤን ከዳ። በቃ ደሓን ረኣዮ። ከም ዝቖረጸት ምስ ረኣየታሲ፣ ከም ዝቖረጸት ምሽ ከም ጨከነት። ነኣሚ ኣብቲ ልዕሊ ዘሎ ሓሳብ ግዜ ስለ ዘይብለይ ሕጂ እምበር ተሪኹሞሲ፣ ተመለሳ፣ ሕጂ እኮ ሰብኣይ የብለይን ኣነ። ማለትሲ፣ ብጣዕሚ ተስፋ ተቖርጺ። ከይደ እንተ ዝምርዖ እሞ ውላድ ተዝወልድ። ዓብዮም ገለሲ ዘይከውን ነገር እዩ። ዕጵራ ብያ ተመሊሳ። ሩት እንታይ ኢላታ? ኣምላኽኪ፣ ህዝብኺ፣ ንዓይ ንዓኽን ፈሊናሲ ሞት እዩ። ኣይተጻሕፈን ግን ሞት ብሞቱ ከማንስ ኣብ ሓንቲ መቓብር ኢና ንሞት ኢላታ። ሽዑ እንታይ ኢሉ ቃል ኣምላኽ? ከም ዝጨከነት ምስ ረኣየት። ሪኹሞ? ናይ ሩት ጭክና። She is willingly sacrifice ንመን? ንኣምላኽ እስራኤል። ቦኣዝ እንታይ ኢልዋ? እቲ ክትጽግዖ ዝመጻኺ ኣምላኽ እስራኤል ዓስብኺ እንታይ ይኹን ኢልዋ? ከምቲ ዓንተ ዝበልኩም ሪኹም፣ ስለ እግዚኣብሔር ኢና ንጭክን ከለና፣ ህይወትና እውን እንተ ደኣ ሂብናዮሲ፣ ሉዝ ኣይኮንና ንገብር ዘለና፣ ገይና ንገብር ዘለና። ሪኹሞ? ዘይግባእ እኳ ሩት። ካብ ጭክና ተላዓል ዘይግባእሲ፣ ካብ ዘርኣስ ክርስቶስ ወፂኡ። ክትጽግዕ ኢልኪ ዝመጻኽስ ኣምላኽ እስራኤል እንታይ ይኹን ዓስብኺ? ግን ጨኪና፣ ንዓይ ዘድልየኒ ሰብኣይ ኣይኮነን፣ ንዓይ ዘድልየኒ ውላድ ኣይኮነን፣ ንዓይ ዘድልየኒ እንታይ እዩ? ኣምላኽኪ ዘድልየኒ ኢላታ። ክሳዕ እዚ ነገር እዚ ክንጭክን ግባኣና ኣሕዋተይ። ኢማጂን ንሕና ኸኣ ኣምላኽ ሒዝናሲ ብነገራት። ከምኡ ክብል ከለኹ ሕጂ ኣብ ምድሪ ክነብር ከለና ሕጂ ዝብላዕ የድልየናኒ፣ ዝስተ የድልየናኒ፣ ገለ ከምኡ ኣይኮንኩን። I believe ኣብ በረኸት፣ I believe as long as ቃል ኣምላኽ ስለ ግን ብበረኸት ተዋሒጥና እቲ ናይ እግዚኣብሔር ነገር ሉዝ ክንገብሮ ዘይኮንናሲ በረኸት ንዓና ክመጽእ ከሎ ሽዑ እንታይ ትኾን? ነቲ ናይ እግዚኣብሔር ዕዮ መፋጠኒ እዩ ዝኾነና ንዓና። ሚንስ ኦፍ መሳርሒ እዩ ዝኾነና ንዓና። ስለዚ ነቲ ጸዋዕና ጸዋዕ ብቕዓት ክንከውን እንተ ኮይና ክንጭክን ይግብኣና። ጎይታ ብሽም የሱስ እጽሊ ኣለኹ። ሕጂ ሰምዑ ናይ ጭካነ ህይወት ይእተዎም። ብዝከታተሉ ዘብል ናይ ጭካነ ህይወት ይእተዎም። ጭካነ ህይወት ኣብ ልዕልና ይምጻእ። ንኽብርኻ ክንነብር ጭካነ ህይወት ኣብ ልዕልና ይምጻእ። እግዚኣብሔር ቅዱስ ክሳዕ ሞት እውን እሙናት ክንኮነካ እግዚኣብሔር ርድኣና። ብሽም የሱስ ኣሜን። ካልኣይ ሰብ ንሪኦ መጽሓፍ ቅዱስ ዝጨከነ ሰብ ብጣዕሚ ዘደንቐኒ ኩሉ ግዜ መሲልኩም ኤልሳ እዩ። ቀዳማይ ነገስት ኣንብበለይ ፓስተር። 19፣ ካብ 19 ክሳዕ 21። ኤልሳ ናይ ኣምላኽ ሰብ ሪኢኹሞ? ከምኡ ዓይነት ነቢ እኮ በቃ he's with accuracy እዩ። እንታይ ገይሩ ምስልኩም? ትንቢታት ተነብዩ። የዒንቱ ፍጹም ዝተኸፍተ ሰብ፣ ፍጹም ዝተኸፍተ ሰብ። መላእኽቲ ክንቀሳቐሱ ዝርኢ ሰብ እዩ። ካብኡ ኸይዱ ኸኣ ንኤልሳእ ወዲ ሻፋጥ፣ ንሱ ቀቅድሚኡ 12 ጽምዲ ገይሩ ክሓርስ ከሎ ረኸቦ እሞ፣ ንሱ ኸኣ ምስቲ መበል 12 ጽምዲኡ ዝነበረ። ኤልያስ ድማ ናብኡ ሓሊፉ ባርኖሱ ኣውደቐሉ። ንሱ ኸኣ ነቶም ኣብዑር ሓዲጉ ደድሕሪ ኤልያስ ጎዩ፣ "በጃኻ ነቦይን ነዲን ስዒመስ ድሕሪኡ ክስዕበካ ፍቐደለይ" በለ። ንሱ ድማ፣ "እንታይ እሞ ገይረካ? ኪድ ተመለስ" እሰይ፣ በሎ። በዚ ናይ ዘመንና ኣበሃህላ ኤልያስ 12 ጽምዲ ማለት 24 ኣብዑር ነይሩ ሓቀይ? ሕጂ ሕሰብ፣ ቀደም እዩ፣ ብጣዕሚ ሃፍታም እዩ ማለት እዩ። ግን እንታይ ገይሩ ነቶም ክልተ ጽምዲ ሲ ሕርድ ሕርድ ኣቢሉስ በቲ ድሕሪካ ይምለስ እኮ እዩ። ኣንድድ ኣቢሉ። ጨኪኑ፣ ሪኹሞ? ጨኪኑ፣ በቃ፣ እግዚኣብሔር ጸዊዑኒ እዩ። ናተይ ጸውዒ ማሕረስ ኣይኮነን፣ ነቢይነት እዩ ኢልዎ። ኣሃ ኢሎ፣ ሽዑ እንታይ ገይሩ? Let me እንታይ ኢሉ? ክጭክን ኣለ ኢሉ። ልቡስ ኣይተመቐለን። ሪኹማ፣ ኣብ መጽሓፍ ቅዱስ ከም ነቢ ናይ ብሓቂ ብጣዕሚ with accuracy፣ with ምሽ ኣለዉ፣ ክሊር ዝኾነ ቪዥን ኣምላኽ ዝተጠቀመሉ ኣለዉ ብዙሓት። እቲ ዕላማ ግን እንታይ እዩ ነርኩም? ነቲ ጸዋዕሉ ጽዋዕ ብቑዕ ክኸውን ዝኸኣሉ ምኽንያት እንታይ እዩ ተልኩም ነግና? ስለ ዝጨከነ እዩ። ዳንኤል ንኣብነት ግዜ የብለይን። በቲ ብልዕ ንጉስ ካይረክስ ሓለነ ይብለና ሓቀይ? ቃል ኣምላኽ ተብለና ብዛዕባ ዳንኤል። ዳንኤል ድማ ብሉጽ መንፈስ ነበሮ። ዋይ! ንኣምላኽ እስራኤል ንኽነብርሲ ጨከነ ሰብ ነይሩ። ኣብ እንዳ ንጉስ ኮይንካስ ኣይበልዕን ይበሃል? ሲድራቅ ሚሳቅ ዓብድኒጎ ዝጨከነ ህይወት ነይሮም። ንጉስ ልዑል ኢኻ። የስ፣ ግን ኢሎሞ ኣምላኽና ካብዚ ሓዊ ከናግፈና ይኽእል እዩ። ኢፍ ፍቓዱ እንተኾይኑ ጨኪና ኣለና። ሪኢኹም ኣትዮም እኮ እዮም። ናስዋይ ቃል ኣምላኽ ብሓዊ ምስ ትሓልፍ፣ ኣይትሓልፍ ኢኻ ኣይበለን። ምስ ትሓልፍ ግና እንታይ ክትገብር ኢኻ? ክርስቶስ ምሳኻ ሸው ገብር ማለት እዩ። ተሓውስ ሓወይ፣ ብማየት ምስ ትሓልፍ ኣይትሓልፍን ኢኻ ኣይበለን። ኣብኡ ግን ኣለኹ ኢሉ ኣምላኽ ዝከ። ነዚ ከምዚ ዓይነት ነገራት ዝሰግሮ ሰብ ግና መን እንተኢልኩም ዝጨከነ ሰብ እዩ። ኮምፕሮማይዝ ላይፍ እንተለና ግና ከምቲ ጎይታ ዝበሎ፣ እቲ ምእንቲ ኢሉ ህይወተይ ዘጥፋ ክረኽባይ፣ እታ ቃል ብጣዕሚ እያ ትገርመኒ። እቲ ዝረኽባ ግና እንታይ ክገብራይ? ሕጂ ምርጫና እንታይ ይኾን ሎማዓንቲ? I believe ክንጭክኑ ደስ ዝብለና ኣምላኽ መስገን። ክንጭክን ግባኣና። ኣነ ኮምፕሮማይዝ። ኣምላኽና ሓያል እዩ። ነቲ ዝፀውዓና ዝፅዋዕ ብቑዓት ክንከውን እንተ ደኣ ኮይንና፣ ቀዳማይ ፀውዒትና ክንፈልጥ ኣለና። ካልኣይ ክንዳሎ ኣለና። ሳልሳይ ክንጭክን ኣለና። ራብዓይ ነጥቢ፣ ምሳሌ ንብበለይ ፓስተር፣ ምሳሌ ምዕራፍ 3። ራብዓይ ነጥቢ፣ ሙሉእ ብምሉእ ኣብ እግዚኣብሔር ክንውከል ግባኣና። ነቲ ፀዋዒና ፃውዒሲ ጸጋ፣ ሓይሊ፣ ሞገስ ዝበና እግዚኣብሔር ምዃኑሲ ሙሉእ ብምሉእ ኣብ መን ዲፐንድ ክንገብር ግባኣና? ኣብ እግዚኣብሔር። ኣንብበለይ። 3 ክንደይ? 3:5 ክሳብ 7። ብምሉእ ልብኻ ብእግዚኣብሔር ተኣመን፣ ኣብ ልቦናኻ ኣይትጸጋዕ። ኣብ ኩሉ መገድኻ ንዑ ሕሰብ፣ ንሱ ኸኣ ኣካይዳኻ ከቕንዕ እዩ። ኣሜን። ባዕለይ እፈልጥ ኣይትበል፣ ንእግዚኣብሔር ፍራህ፣ ካብ ክፉእ ከኣ ረሓቕ። ሪኦሞ? ብምሉእ ልብኻ መን? ናይ ናጀ ጥቕሲ እያ እዚኣ፣ ጆስ ብጣዕሚ ትፈትዋ። ንግሆ ንግሆ ንጽለ። ብምሉእ ልብኻ ኣብ እግዚኣብሔር እንታይ ግበር? ኣሃ፣ ሕጂ እንታይ እየ ዝብል ዘለኹ? ነቲ ተጸውዓናሉ ዝጽዋዕ ብቑዓት ክንከውን እንተ ደኣ ኮይንናሲ፣ whatever it is ኣብ ህይወትና ዘሎ ነገር፣ እቲ ክንገብሮ ሓሲብና ዘለና፣ ወይ ድማ ምስ ቀንዐ ምስ ሰለጠሲ፣ ንሕናስ ልኡኻት ኣምላኽ ኮይና፣ ነቲ ኣምላኽ ዝሃበና ሓላፍና ሓደራትን ብተኣማንነት ዳኢና፣ ከምዚ ኣብ እግዚኣብሔር ብምጽጋዕ ወይ ኣብ እግዚኣብሔር ብምቕራብ ዳኢና ነቲ ናይ እግዚኣብሔር ነገር ኣፈጸምቲ ንኸውን ዘለና እምበር፣ ኩሉ ትባና ዘሎ ጽቡቕሲ ካብ መን እዩ? ካብ እግዚኣብሔር እዩ። ነዚ ቃል ኣምላኽ እንታይ ኢሉ? ኩሉ ካብኡ፣ ኩሉ ብኡ፣ ኩሉ ከንመን ኢሎ? ነይ። ስለዚ ንሕና ዘመክሕ ነገር የለናን። ሓቀይ? እታ ዘላትና ህይወት፣ እስኪ እግዚኣብሔር ሲ ነዛ ኩነታት ኣልዕል ተዘብል ሕጂ እንታይ ምገበርና? ነዛ ዝተምሳ ኣየር ሲ ዕጹው ተዘብል ሓንሳእ እንታይ ምገበርና? ስለዚ ሪኢኹሞ፣ ኩሉ እቲ ምንጪ መን እዩ? እግዚኣብሔር እዩ ማለት እዩ፣ ኣምላኽ መስገን። ስለዚ ኩሉ ዘለና ዘበለ ኩሉ ሙሉእ ብምሉእ ኣብ መን ክንጽጋዕ ይግባኣና? ኣብ እግዚኣብሔር። ኣብኡ ኩኑ። ሪኢኹሞ፣ ኤርምያስ እንታይ ኢሉ 17 መሲልኩም? እቲ ኣብ ሰብ ዝውከል ኢሉ፣ ቅልጽሙ ኸኣ ኣብ ስጋ ዝገብርሲ ርጉም፣ ሽዑ ሳይልሲ ኣዝመራ ምስ መጸ ገለስ ኣይርእዮን ኢሉ። እቲ ብእግዚኣብሔር ዝውከል ግና ኢሉ ኣምላኽ መስገን። ሪኢኹሞ? ኣብ ስጋ ዝውከል እንታይ ማለት መሲልካ? ኣብ ክእለትካ፣ ኣብ ጥበብካ ዘሎ ሰብ ትዕቢት። ሓቂ ዳዊትሲ ካብ ትዕቢት ሓለወኒ ምሳሲ ሽዑ ካብ ዓቢ ኣብ ስጋ ክገብር ኢሉ ክነጽህ ኢሉ ኣምላኽ ኣመስገን። ስለዚ እየ ዘለኹ ነቲ ኣምላኽ ኢልና ዘሎ ነገራት ዓበይቲ ነገራት ክኸውን ይኽእል እዩ። እቲ እግዚኣብሔር ሓሲብዎ ዘሎ ነገራት ክንገብሮ እንተ ደኣ ኮይንና ወይ ከዓ ምስ ኮነ እንተ ደኣ ጌርናዮሲ ኢድ እግዚኣብሔር መለኮታዊ ጣልቃ ምትታው ስለ ዘሎ እምበር ካብ ናትና ክእለትን ብቕዓትን ኣይኮነን። ኣነ ናይ ሓቂ እንደይነ ተኻሊኡ ካብ ኣቦይ ንስኻትኩም ኣጨፈሪኹም ብዘይባይ እኮ ሓንቲ ክትገብሩ ኣይትኽእሉን። ሓቀይ? ኤርምያስ ከ እንታይ ኢሉ 23? ሶሪ፣ ኤርምያስ 9:23። ሃፍታም ኢሉ ብሃፍቲ ይመካሕ ኢሉ፣ ሓያል ከ ብሓይሉ ኣይመካሕ። እቲ ዝምካሕስ እዚ ደኣ ሓቀይ? ብእግዚኣብሔር ይመካሕ ምስ እግዚኣብሔር ሲ ኣብ ምድሪ ጥበብን ከምዝን። ሽዑ ጳውሎስ እዚ ክገልጸ ከሎ እንታይ ኢሉ? ኣብ ቀዳማይ ቆሮንቶስ 1:30፣ እቲ ዝምካሕ ብእግዚኣብሔር ይመካሕ ዝብል ጽሑፍ መታን ክፍጸም ኢሉ። ንሕና ሲ ሽዑ ካብኡ ብመን? ብክርስቶስ። እንታይ? ጽድቂ፣ ጥበብ፣ ምቕዳስ፣ ምድሓን ኮይኑልና ኢሉ ኣምላኽ መስገን። ስለዚ እንታይ እየ ዝብል ዘለኹ? ነቲ ተጸዋዕናሉ ጽውዓ ወይ እግዚኣብሔር ኣብ ልብና ኣቐሚጥዎ ዘሎ ነገር ክንገብር እንከለና ሲ ወይ ምስ ገበርናዮስ እግዚኣብሔር ስለ ዝረዳኣና እዩ ደኣ እምበር ካባና ዝኾነ ነገር የለን። ነዚ ቃል ኣምላኽ ክዛረብ ከሎ እንታይ ኢሉ ሲ? ኩሉ ምስ ኣስለጥኩም ኢልና ሓቀይ? ደው መታን ክትብሉ ሲ ንሕናስ እቲ ክንገብሮ ዝግባኣና ኢና ዝገብርና እምበር ኢሉ በሉ። እሲ ሓደ ሓደ ግዜ፣ ነገራት ይኸውን። ኣምላኽ ይመስገን፣ ምሻሎ፣ ነፍሰይ ኩሉ ግዜ ዝምህራ ዝጥንቀቐሉ እንታይ ኢልኩም? ምስክርነት ትምስክር ኢኻ፣ ጽቡቕ እዩ። ሳምታይምስ ግን ኣዚፍ እቲ ነገር ሲ ንስኻ ከም ዝገበርካዮ ኢማጂን እግዚኣብሔር ተዘይረዲእካ። ኢማጂን ከምዚ ሄሮዶስ ብዙሓት ሰባት እንታይ እዮም ኣምላኽ ኣብ ሓድሽ ኪዳን ኣይቀጽዕን እዩ። እሞ ንሄሮዶስ እግዚኣብሔር መሪቕዎ እዩ? መሪቕዎ እዩ? ሓሲኹም መጠ ኢልና ኣምላኽ። ካብ ዝኸፍእ ነገር እንታይ ኣሎ? ኣሃ፣ ከምኡ ዲኻ ኢሎ። በል ሓንቲ ነገር እያ ተኽለካ። ሓንቲ ርኢኹ። ዓቢ እኮ እዩ ኣምላኽ። ሓደ ሓሰኻ ክሰደልካ ኢሎ እግዚኣብሔር። ሕጂ ሓሰኻ ምንታይ ብእግሩ ኣትዩ ይኸውን ኣይደኖ። ግን ቃዕ። እሲ ሄሮድስ እኮ ዋሃው ዝብል ዘረባ ይስምዕ። እንታይ ኢሉ ሲ በቃ እዚ ናይ ኣምላኽ ድምፂ እምበር ናይ ሰብ ኣይኮን፣ ናይ መልኣኽ ድምፂ ኢሎም። ሽዑ እንታይ ኢሉ? ንኣምላኽ ክብሪ ስለ ዘይሃበ ብለና ኣምላኽ መስገን። ስለዚ ኣብዚ ዘለኹ ኩሉ ምስ ቀንዐ ምስ ሰለጠሲ እግዚኣብሔር ከም ዝገብሮ ክርዳኣና። ክንገብር መደብ እንተለና ድማ ነቲ ክንመጽእ ሓሲብና ዘለና ሓሳብ ድማ ሲ ናትና ክእለትን ዓቕምን ኣይኮነን። እግዚኣብሔር ካባና ምእዛዝን እምነት ጥራይ ዝደሊ እምበር ዝገብሮ እግዚኣብሔር እዩ። ተዛረበ ንሱ እዩ፣ ዝገብሮ ንሱ እዩ። ሰለሙን ነዚኣ ምስ ተረደቶ እንታይ ኢልዎ? እግዚኣብሔር ኢልዎ። ተዛረበቶ ኣፍካ ኢልዎ፣ ትገብሮ ኸኣ ኢድካ እያ። ስለዚ ነቲ ጸዋዕና ዝጸዋዕ ብቑዕ እንኮ እንተኾይንና፣ ሙሉእ ብሙሉእ ኣብ ኣምላኽ ክንእመን ይግብኣና። ናይ መወዳእታ ሓሙሽተ ነጥቢ። ኣክቹዋል ገማጢለ እቲ ሓሙሽተ መወዳእታ ክትኮን ነይራ። ናይ መወዳእታ ሓሙሽተ ነጥቢ፣ ብተኣማንነት ኣብ ቤት ኣምላኽ ክነገልግል ይግብኣና። እሙንነት ብጣዕሚ ወሳኒ እዩ። እሙንነት። ቃል ኣምላኽ ክዛረብ ከሎ ሲ፣ እሙን ሰብ ግና ኣዝዩ እንታይ ገብር ኢሎ? ይባረኽ። ሕጂ እሙንነት ናይ ማለት እዩ፣ ነቲ እግዚኣብሔር ኣብ ህይወትካ ኣቐሚጥዎ ዘሎ ነገር ከም ዝግባእ ክዓብን ክወፅእ እንተ ደኣ ኮይኑ፣ ነቲ ሒዝካ ዘለኻ ተስፋ ከይቆረፅካ ኩሉ ግዜ ኮንስታንትሊ እንታይ ክትገብር ይግባእካ መሲልኩም? ብእምነት፣ ብተኣማንነት ክትዓዪ ክሰርሕ ይግባእካ። ብዙሕ እዋናት ናይ ሽግር እንታይ እዩ? ሓደ ነገር ንጅምር እሞ ቀልጢፍና ሪዛልት ስለ ዘይረኣና እንታይ ንኸውን? ተስፋ ንቆርፅ። ኖ፣ ኖ፣ ኖ። ፍረ ዝህብ እኮ እግዚኣብሔር እዩ። ዘብዝሕ እኮ እግዚኣብሔር እዩ። ነገራት ዘሳልጥ እኮ እግዚኣብሔር እዩ። እግዚኣብሔር ግና እታ ናትና እምነት ክሪኣ ይደሊ። እዚኣ ኣብ ማቴዎስ 25 ኣላትና። ፓስተር ኣንብበለይ። ማቴዎስ 25። ማቴዎስ 14፣ 25 ካብ 14 ክሳብ 30። መገሻ ከም ዝኸደ ሰብ እሞ ንገላውኡ ጸዊዑ ገንዘቡ ዝህቦም እዩ። ንነፍሲ ወከፎም ከከም ዓቕሞም ንሓደ ሓሙሽተ መክሊት፣ ንሓደ ክልተ፣ ነቲ ሳልሳይ ድማ ሓደ ሂብዎም ገሸ። እቲ ሓሙሽተ መክሊት ዝወሰደ ብኣብኣ ከይዱ ብኡ ነገደ። ሓሙሽተ ካልእ መክሊት ድማ ወሰኸ። እቲ በዓል ክልተ ኸኣ ከምኡ ክልተ ካልእ ረብሐ። እቲ ሓደ ዝወሰደ ግና ከይዱ ምድሪ ኩዒቱ ወርቂ ጎይትኡ ሓብአ። ድሕርዚ ብዙሕ ዘመን ከኣ ጎይታ እቶም ባሮት መጸ፣ ምሳታቶም እውን ተጸባጸበ። ድሕሪ ብዙሕ ዘመን ረኸበ። እቲ ሓሙሽተ መክሊት ዝወሰደ ካልእ ሓሙሽተ መክሊት ኣምጽአ። ጎይታይ፣ ሓሙሽተ መክሊት ሂብካኒ፣ እንሆ ካልእ ሓሙሽተ መክሊት ረባሕኩ እናበለ ቀረበ። እቲ ጎይትኡ ሕራይ ኣታ ሕያዋይ እሙን ባርያ፣ ሕጂ ርኣዮ ኣብዚኣ። ሕራይ ኣታ ሕያዋይ እሙን ባርያ ትብል ኣላ። ቀጽል። ብሒደት ተኣሚንካ ኢኻ እሞ ኣብ ብዙሕ ክሸመካ እየ፣ ናብ ሓጎስ ጎይታኻ እቶ በሎ። እቲ ክልተ መክሊት ዝወሰደ ድማ ቀሪቡ፣ ጎይታይ፣ ክልተ መክሊት ሃብካኒ፣ እንሆ ክልተ ካልእ መክሊት ረባሕኩ በለ። ጎይታ ኸኣ ሕራይ ኣታ ሕያዋይ እሙን ባርያ፣ ብሒደት ተኣሚንካ ኢኻ እሞ ኣብ ብዙሕ ክሸመካ እየ፣ ናብ ሓጎስ ጎይታኻ እቶ። ኣምላኽ ይመስገን። ሕጂ ራኹም ኣብዚኤን ኣብቶም ክልተ፣ እቶም ሓሙሽተ ዝወሰደን እቲ ክልተ ዝወሰደን በተን እግዚኣብሔር ዝሃቦም ብእምነት ማለት ብእሙንነት ስለ ዘገልገሉ እግዚኣብሔር እንታይ ኢልዎም? ሕራይ ኣታ እሙን ባርያይ። እቲ ሓደ ግን እንታይ ኢልዎ? ዘይዘራእኻዮ ትዓጽድ ምስ በለሲ እሞ ክፈርስ ንምንታይ ኣብ ባንክ ዘይተቐምጦ ኢልዎ። ሕጂ ነቲ ዝጸዋዕና ዝጸዋዕ ብቑዓት ዝገብረና ነገር እንተ ደኣ እንታይ ኢልና እሙንነት ብጣዕሚ ወሳኒ እዩ። ኣብ ዝኾነ መዘምራን ክትከውን ትኽእል ኢኻ፣ ሰባኻይ ክትከውን ትኽእል ኢኻ፣ ነጋዳይ ክትከውን ትኽእል ኢኻ። ኣብቲ ኣምላኽ ሂብካ ዘሎ ሓላፍነት። ንሕናስ እግዚኣብሔር ሂብና ዘሎስ ኩሉስ ህይወትና ባዕላ ናትና ኣይኮነትን። ናይ መን እያ? ናይ ኣምላኽ እያ። ስለዚ ጸብጻብ ስለ ንህብ ጽባሕ ንግሆ፣ ሕጂ ግና እግዚኣብሔር ሂብና ዘሎ ኣዋ ብተኣማንነት እንተ ደኣ ኮንስታንትሊ ተስፋ ብዘይምቑራጽ እንተ ደኣ ዓይና፣ እዛ መገዲ እዚኣ ናበይ ተሳግረኩም መሲልኩም? ናብ ብቕዓት እያ ተሳግረካ። ቃል ጎይታ ክዛረብ ከሎ እንታይ ኢሉ? ኣብ ሒደት ተኣሚንካኒ ኢኻ እሞ ኦረዲ እንታይ ኮይኑ ኣሎ? እሙን ኮይኑ ኣሎ። ነቲ ዝጸውዓሉ ጸዋዕሲ እንታይ ኮይኑ ኣሎ? ብቑዕ ኮይኑ ኣሎ። ይመስለኒ ኣምላኽ ይመስገን። ዕብራውያን ምዕራፍ 1፣ ምዕራፍ 3 እንታይ ኢሉሲ? ብዛዕባ ሙሴ ክዛረብ ከሎ፣ ስለዚ ኸኣ ኣቱም ኣብቲ ሰማያዊ ጽዋዓ ግደ ዘለኩም ቅዱሳን ኣሕዋተይ፣ ከምቲ ሙሴ ኣብ ኩሉ ቤቱ እሙን ዝነበረ፣ ከምቲ ሙሴ ኣብ ኩሉ ቤቱ እንታይ ዘኍልቍ 27 ኣላ እዚኣ እሙን ዝነበረ፣ ናብቲ ነቲ ሸሞ እሙን ዝኾነ የሱስ ናይ ምእማንና ሃዋርያ ሊቀ ካህናት ኣቕልቡ እብለና ኣምላኽ። ከምቲ ሙሴ እንታይ ዝነበረ እሙን። ዳንኤል ሪኹሞ ብሉጽ መንፈስ ነይርዎ ኢልና ኣምላኽ ይመስገን። የስ ግን እቶም መሳርሕቱ ሲ ክኸስዎ ደልዮም ሲኖምሉ። ኢማጂን ዳንኤል ድማ ዳንኤል 6:4 እሙን ነበረ እሞ ብለና ቃል ጎይታ። መኽሰሲ ሲኖምሉ እሙን ነበረ። ሪኹም ሕጂ ዳንኤል እንተ ደኣ ብሉጽ መንፈስ ነይርዎ፣ ኤክሰለንት ስፒሪት ነይርዎ፣ እቲ እግዚኣብሔር ዝጸውዖ ጻውዒት ድማ ብብቕዓት ፈጺሞ። ኖ ወንደር። ምኽንያቱ ኩሉ ዝረኣናዮ ሎማዓንቲ ኣብ ህይወት ዳንኤል ንሪኦ ኢና። ኣብ ህይወት ዳንኤል ኣርባዕተ ነገራት ንርኢ። ብጣዕሚ ዝገርመና፣ I love him። ቀዳማይ ዝጭከን ህይወት ነይርዎ፣ በቲ ብልዒ ንጉስ ከይረክስ ሓደ። ካልኣይ ናይ ጸሎት ህይወት ነይርዎ፣ ይዳሎ ነይሩ። ሳልሳይ እሙን ነይሩ። ራብዓይ እንታይ ነይሩ ምስልኩም ዳንኤል? ቃል ኣምላኽ ዝምርምር ሰብ። ሓሙሻይ ከ እንታይ ነይሩ ናይ ዳንኤል ምስልኩም? እምነት ከኣ ነይርዎ። ናብ ኣፈና ምስ ንኣተወ ኣይ ኣምላኽ ክዓጾም እዩ። እምነት ከኣ ናይ እምነት ሰብ ከኣ ነይሩ ዳንኤል። ስለዚ ኣምላኽ መስገን እንታይ ኢለ ሎማዓንቲ ነቲ ተጸዋዕናሉ ጽዋዓ ብቑዓት ክንከውን እንተ ደኣ ኮይንና እንታይ ክንገብር ኣለና? ኣብ ዝሓለፈ ጻውዒትና ንፍለጥ ኢና ሓደ ኣርባዕተ ነጥቢ ኢና ነርና። ሎማዓንቲ ከኣ ሓሙሽተ ነጥቢ ዝረኣናየን ነቲ ተጸዋዕናሉ ጽዋዕ ነቲ እግዚኣብሔር ኣብ ህይወትና ክገብሮን ዝገብሮ ዘሎን ክገብሮ ሓሲቡ ዘሎ ነገራት ብብቕዓት with excellent ክንፍጽም እንተ ደኣ ኮይንና እዘን ሓሙሽተ ነጥብታት ዝረኣናየን ተግባራዊ ንገብረን። ቀዳማይ ጻውዒትና ንፍለጥ፣ ካልኣይ ንዳሎ፣ ሳልሳይ ንጨክን። ዓለም ኩሉ ምስ ክትሓልፍ እያ። ትራስት ሚ፣ ንእግዚኣብሔር ኣገልጊሉ ዝሓፈረ የለን። ዘድሊ ኩሉ እግዚኣብሔር ክጽውዓካ ከሎ ዘድሊ ኩሉ እግዚኣብሔር ፕሮቫይድ ይገብር። I see my life, I see። ዘድሊ ኩሉ እግዚኣብሔር እንታይ ይገብር እዩ? ፕሮቫይድ ይገብር እዩ። ስለዚ ጨከን ህይወት ክህልወና ኣሎ። ራብዓይ እንታይ ኢልና? እሙናት ክንከውን ኣለና። ሓሙሻይ ድማ ኣብ እግዚኣብሔር ክንውከል ይግባእ። ኣብ እግዚኣብሔር እንታይ ክንገብር ይግባእ? ኦኬ፣ ብዛዕባ እዛ ትውክልቲ ሓንቲ ቃል ከም ዝበልኩም ሙሉእ ሙሉእ ኣብ እግዚኣብሔር ምውካል ኣብ ኤርምያስ 2:12 እስኪ ነንብባ። ቀዳማይ ጻውዒትና ንፍለጥ፣ ካልኣይ ንዳሎ፣ ሳልሳይ ንጨክን፣ ራብዓይ እሙናት ኮይና ብእምነት እሙናት ኮይና ነገልግል። ሓሙሻይ ድማ እንታይ ኢለ? ኣብ እግዚኣብሔር ንወከል። ኤርምያስ 2:12። እሺ፣ ብሽም የሱስ ከንበይ። ህዝበይ ክልተ ክፉእ ገይሩ፣ ንዓይ ንፈልፋል ህያው ማይ ሓዲጎምኒ፣ ንርእሶም ከዓ ሓጽብታት ማይ ዘየዕቁር ነቓዕ ሓጽብታት ኩዒቶም እዮም እሞ፣ ኣቱም ሰማያት በዚ ተገረሙ ሰንብዱ፣ ኣዚኹም እውን ራዕራዕ በሉ ይብል እግዚኣብሔር። ርእሲ እንተ ደኣ ልብና ካብ ኣምላኽ ክሽፍት ጀሚሩ፣ ነገራት ምስ ቀንዐ ምስ ኮነ፣ ኣሃ፣ ክእለተይ እኮ እዩ፣ ዓቕመይ እኮ እዩ፣ እንተ ደኣ ፍንሕንሕ ኣብ ስጋ እግዚኣብሔር ህዝበይ ክልተ ክፉእ ገይሩ እዩ። ቀዳማይ እንታይ ኢሉ? ዘይዕቁር ሓጽቢ ገይሮም ነቓዕ ኢሎም እንደገና። ሽዑስ ኣቶም ሰማያት ተገረሙ ኢሉ ርኺ። ስለዚ እንተ ደኣ ኩሉ እቲ ንገብሮ ዘለና ክንዓይ ከለና ክንሰርሕ ከለና ካብ እግዚኣብሔር ጸጋ፣ ካብ ናቱ ምሕረት፣ ካብ ናቱ ሓይሊ፣ ካብ ናቱ ሞገስ ዝተለዓለ ምዃኑ፣ እግዚኣብሔር ዕጫ ስለ ዝበጽሓና፣ እግዚኣብሔር ስለ ዝፈተዎ ንገብሮ ከም ዘለና እንተ ደኣ ሙሉእ ሙሉእ ንእግዚኣብሔር ኣፍልጦ ዘይብልና፣ ኣሃ፣ ቅልጽመይ እኮ እያ፣ ሓይለይ እኮ እያ እንተ ደኣ ኢልና ሓደጋ እዩ ኩሉ ግዜ። ነቲ ጽውዓሉ ጽውዓ ብቑዓት ክንከውን ኣይንኽእልን ኢና። ምኽንያቱ ኣብ መጽሓፍ ቅዱስ ዝክሩ ኢኹም፣ ሓደ ሃብታም ሰብኣይ ሲ መዓስ እኽሊ ምስ በልዓሉ ሳይሲ ነፍሰይ ተሓጎስ ባህ በሊ መኽዘን ግበሪ፣ ኣሃ፣ እቲ ዓሻ ኢልዎ። በል ሕጂ ኢልዎ፣ ነብስኻ ደልዩ ኣብ ኣፍ ደገ እዩ። ስለዚ ነቲ ጽውዓና ጽዋዕ ብቑዓት እንተ ኮይንና ሙሉእ ብምሉእ ኣብ ልብና ዘይኮነስ ኣብ እግዚኣብሔር ንተኣመን፣ ኣብ እግዚኣብሔር ንጸጋዕ። እግዚኣብሔር ድማ ከደንቐና እዩ። ብሓቂ እግዚኣብሔር ነቶም ዝእመንዎ ሰናይ ኣምላኽ እዩ። እግዚኣብሔር ዝተመስገነ ይኹን። ክንጽሊ ኢና።